ኣዕሩኽትና ናትና ቢራ ክሰትይዎ እዮም። ቀዳማይ ነገር መንግስተ ሰማይ መን ክትኣትዉ ምስ በለኩም። ኩሉ ሰብ ብጽቡቕ እዩ ዘልዕለኩም። ዘልዕሎም ሰብ ከማን ኣይረኣኻን። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ከዓ ንዓኹም መገደሲ ዝበልናዮ ዝተፈላለዩ ቪድዮታት ክንርኢ ኢና። ገለ ካብኡ ከዓኒ ብዛዕባ ስንታዮ፣ ስንታዮ ኣብ ዝሓለፈ ብተደጋጋሚ ንሪኦ ነበርና፣ ናይ ኣእምሮ ጸገም ዘለዎ ስድርኡ ንኽረክብ ናብ ናይ EBS ፕሮግራም ብተደጋጋሚ ዝመጸ ስንታዮ ፈሊጥኩሞ ኣለኹም። ስለዚ ንዕኡ ናቱ ሓድሽ ነገር ስለ ዘሎ እሱን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። Let's go። ቺቦ ካፊሪ። ቀዳመይቲ እዛ ቪድዮ እስኪ ንርኣ። ብስራት ኣረጋይ ኣይተኻእለትን ብክራር። ክራርን በምሓርኛን ገለ ዓይነት ኣወሃሂዳተን። ላይቭ ፐርፎርማንስ ከምዚ ክኸውን ኣለዎ። ሓድሽ መሳርሒ እያ ትርእዮም ዘላ። ክራር ፍሉጥ ኣይኮነን ኣብ ኢትዮጵያ፣ by the way። እቶም ሙዚቃ ሒዞም ዘለዉ፣ እቶም ኢንስትሩመንት ሒዞም ዘለዉ ንባዕሎም ተገሪሞም። ብስራት ኣረጋይ ገለ ዓይነት። Thank you so much. አመሰግናለሁ። እዚኣ ኸዓ ሓዳሽ ደርፊ እያ። እንድሕር ሰሚዕኩማ ብብዝሒ ዝድረፍ ዘላ ደርፊ እያ። ኣብ መንግስተ ሰማይ ቢራ የለን ይብሉ ኣለዉ። ስለዚ ኢና ኣብዚ ንሰቲ ዘለና። ካብዚ ምስ ከድና ናብ ሄቨን፣ ናብ መንግስተ ሰማይ ምስ ከዱ ማለት እዩ። ኣዕሩኽትና ናትና ቢራ ክሰትይዎ እዮም ይብሉ ኣለዉ። ስለዚ እዚኣ ከም ደርፊ እያ ተዘርጊሓ ዘላ፣ ቫይራል ዘላ ደርፊ እያ ኣብዚ ሰሙን እዚ። ግን ናይ ብሓቂ ደርፊ ክትከውን ኣይትኽእልን እያ፣ ወይ ንኮሜዲ ሰሪሖሞ ክኾኑ ኣለዉ እምበር። ቀዳማይ ነገር መንግስተ ሰማይ መን ክትኣትዉ ምስ በለኩም፣ ብዛዕባ ቢራ እንድሕር ኣልዒልኩም ጉዳይኩም ሲ ገሃንም እውን ክኸውን ይኽእል እዩ። ኣይትፍረድ ከይትፍረድ እዩ እምበረይ። Anyways። ኣገራሚ ደርፊ እዩ። ምስ ሰብ ምጽጋዕ ናብራ ሕጂ ከም ሞያ እንድሕር ወሲድካዮ፣ ንገዛእ ርእሱ ንሱ ከዓ ዲፕሎማሲ የድልዮ። መምህር ወዲ ጀበሊ፣ መምህር ንበሎ ካብ ብሕጂ። ምጽእ ኢልካስ ኩሩዕ ድሉይ ክትከውን የብልካን። ምሳሌ ሰላም፣ ሕጂ ርአ ዋላ ኩልና ክንስሕቕ ሂዳ፣ ኣነ ሓወይ፣ ከመይ ከ ጥዕና፣ ናፊቐካ እንደ። እንታይ ዲኻ ትደሊ ዘለኻ? ቁርሲ ኢኻ ትደሊ ዘለኻ። ትላማለም። ኮንካ መጺኻ ኣቑርሰንስ ምንሽቤ ኮንካ ኖ። ኣይተውደና። ኣውሰን፣ ኣነ ሓወይ ብቐዳማይ ክዛረብ ከለኻ ብቐዳማይ መሲጥካኒ እኮ ኢኻ። ከምኡ ዘሐጉስ ከተጽንዕ ኣለካ። እወ። ርኹብ እዩ ኖ? እወ። ርኹብ ከዓ ክስሕቕ ግቡእ እዩ። እወ። ብኸመይ ገና? ርኹብ ክስሕቕ ግቡእ እዩ። ብጣዕሚ ኣይበሰለን እኳ፣ ግን ብሱል ኢኻ ትብሎ፣ እንታይ ደኣ እሞ ክትገብር? ዘይበሰለ ስራሕ ስለ ዘለካ፣ ሓንሳብ ዋ፣ ዋ፣ ኣይተሓጒሰን ብቐዳም ስራሕ፣ ኣከዳድናኻሲ፣ ኣከዳድናኻ ጽልል እኮ ኢለ። ኣልዕላ። ወላ ኮፍ ኣበሃል፣ እዋ፣ እንታይ ደኣ እሞ ክትገብር? በርከት ሞያታት የለን። እዋ። ሓዘለይ፣ ይሞልቆካ። እዋ። መስመር ህረም፣ እድካ ትሃርም። ኳርሄድኒ ዓርኽ ኣይትሕዘኒ ኢልካ። ሞያ የብልካን። መልሓስ እያ ሞያኻ። ናይ ግድን ኣብ ምጽግጋዕ እንተሓሱ፣ ምጽግጋዕ ከዓ ባዕሉ ሞያ እዩ። ክእለት ይሓትት እዩ። ደፋር ክትከውን የብልካን። ውይ፣ እንዳያ ተኽለ፣ እንድሕር ብዙሕ ዘምስሑ ኮይኖም፣ እንዳያ ተኽለ፣ ኩሉ ሰብ ብጽቡቕ እዩ ዘልዕለኩም። ዘልዕሎም ሰብ ከማን ኣይረኣኻን። ንሶም ይሕጎሱ። ከመይ ገይሩ እዩ እዚ ሓሳባት ዝተሓተተ ከምዚ ዓይነት ናይ ህይወት፣ እንታይ ይበሃል? ዝተሓተቶ ሲ ገለ ዓይነት መግለጺ እዩ ዝህበሉ። ብኸመይ እዩ እዚ ኩሉ መልሲ ዝምልሶ ዘሎ? እስኪ ስለ ወዲ ጆበል እስኪ ንገሩና። ሃቦ ሃቦ መጾም። እዋ። ወይ እስኪ ጓለይ ቁሩብ ኣብኡ ኣሎ ዶ ጸብሒ ገለ? ኣብቲ ውሽጢ ኣሎ ዶ ኣብቲ ክሽና ኣብዩ እስኪ። ለተብራ? እዋ። ኣሎ። ቁሩብ እስኪ ጽባሕ ኣቢሉ ክምጽሉ እቲ ዘረብኡ እኳ ክጥዕም። ወዲ ጀበሊ ናብራ ናይ ወዲ ሰብ ተማም ገይሩ ይጽኒዕዎ። ናብ ካልእ ምስ ንኸይድ ከዓኒ ኣብ ዝሓለፈ ብተደጋጋሚ ዘቕርቦ ዝነበርኩ ስንታዮ ኢና ክንርኢ። ናይ ስንታዮ ኣብ ዝሓለፈ ብዝተፈላለዩ ስድራ ወይ ከዓ እዘን ትሪእዎን ዘለኹም ክልተ ስድራ ቤት ስድርኡ ክኾና ይኽእላ እየን ብምባል ሓንቲ እዛ ትሪእዋ ዘለኹም ባዕላ ሓወይ ክኸውን ይኽእል እዩ ብምባል ወይ ከዓ ስድራና ክኸውን ይኽእል እዩ ብምባል ባዕላ መፅያ። እዘን ትሪእዎን ዘለኹም ኣደ ከዓኒ ኣብ ዝሓለፈ ወድኽን ክኸውን ይኽእል እዩ ብምባል ባዕሎም ናይ EBS ፕሮግራም ባዕሎም ኣምፂኦምለን ማለት እዩ። እንተኾነ ግን ምስ ክልቲኤን ስድራ DNA ገይሩ ስድርኡ ክኾኑ ኣይከኣሉን ማለት እዩ። ድሕሪኡ ከዓ እዞም ትሪእዎም ዘለኹም ስድራ ወይ ከዓ እዘን ትሪእዎም ዘለኹም ኣደ ማለት እዩ ወደይ ክኸውን ይኽእል እዩ ብምባል ምስዛ ጓለን እያ እዛ ምስአን ዘላ። ስለዚ ወድና ክኸውን ይኽእል እዩ፣ ሓወይ ክኸውን ይኽእል እዩ ብምባል ንሳ ከዓኒ በዚ ተመሳሳሊ ዓመተ ምህረት ወይ ከዓ ከክንድኡ ክኸውን ዝኽእል ሓውና ዝጠፍአ ኣሎ ብምባል ናብዚ ፕሮግራም መፂአን ነይረን ማለት እዩ። ንእሽተይ ካብኡ ክርእየኩም። 3 ዓመት ጀምሮ ነው ያሳደገችው። ግን የስንታየው ወላጅ እናት እሳቸው ማሆይ ናቸው። ናይ ስንታዮ ወላዲት እዚኣ እያ ብምባል ወይ ከዓ ወላዲት ክትከውን ትኽእል እያ ብምባል እዘን ኣደ እዚአን እየን መፅአን ዘለዋ ሕጂ ከዓ ማለት እዩ። ብዙ ጊዜ ግን ያስቡት ያስታውሱት ነበረ። በጣም። የተለያዩ ቦታዎች ሲሄዱ። በየስንቱ በየልቅሶ በየምኑ እያለቀስኩ። ወይ የኤፍሬም ቤተሰቦች። ስለዚ ብንእስነቱ ምስ ጠፍአ እዩ ነዊሕ ዓመታት ከዓ እንዳበኸያ ከም ዘሕለፈኦ እየን ዝነግራ ዘለዋ። ብትሆኑ ነው መልካም ምኞታችን። ማድረግ ያለብን ሁሉ ነገር እናደርጋለን። ፈጣሪ ደግሞ ይርዳችሁ። ወደ ውስጥ እንግባና እንይ። ናይማ ስንታየው ያለችበት። ያለበት። እንዴት ነሽ? እንዴት ናችሁ? ሰላም ነው። ናይማ መጣችሁ። እንኳን ስለዚ ናብቲ ስንታዮ ዝርከበሉ ቦታ ወይ ከዓ ናብቲ እንዳ ናይ ኣእምሮ ጸገም ዘለዎም ሰባት ዝቕመጥሉ፣ ምስኦም ብሓባር እዩ ዝቕመጥ ዘሎ። ስለዚ ናብኡ እዮም ንኽርእይዎ፣ እዘን ኣደ ንኽርእይዎ ዝኸዳ። እንኳን ደህና መጡ። እንኳን ናይማ ነሽ። ቤት ለምቦሳ ልጅ ደግሞ ከዛሬ ምን አይነት ጊዜ ያሳለፉ? እኔ ግን 30 ዓመት ሙሉ ይኸው እያለቀስኩኝ እስከ ዛሬ ድረስ። ስለዚ ካብ ዝጠፍእ 30 ዓመት እዩ። 30 ዓመት ሙሉእ እንዳበኸኹ ኣሕሊፈዮ ዝብላ ዘለዋ ኣደ ንሰን እየን ማለት እዩ። ይሄን ነገር ሲሰሙ ምን አሉ? ደስ ንዓይኔ እንዲያዩ። ስለዚ ከም ትሪእዎ ዘለኹም ስንታዮ ምስ ዘን ኣደ ተራኺቡ ኣሎ። እንተኾነ ግን ወደን ድዩ ኣይኮነን ክረጋገጽ ከዓ DNA ክገብር ኣለዎ ማለት እዩ። ምኽንያቱ ንሰን ወደይ ክኸውን ይኽእል እዩ ብምባል እየን መፂአን ዘለዋ። ስለዚ እዞም ስድራ እዚኦም DNA ገይሮም ማለት እዩ። ድሕሪ ወርሒ ክኸውን ከዓ ውፅኢት ናይ DNA መፂዎም ማለት እዩ። እንተኾነ ግን ስንታዮ ሕጂ እውን ስድርኡ ክረክብ ኣይከኣለን ማለት እዩ። ወይ ከዓ ናይ DNA ውፅኢቱ ምስ ዘን ኣደ እዚአን ክመሳሰል ኣይከኣለን ማለት እዩ። ስለዚ ንሳልሳይ ግዜ ወለዱ ክኾኑ ዝኽእሉ መፂኦም፣ እንተኾነ ግን ወለዱ ክረክብ ኣይከኣለን ማለት እዩ። ኣዝዩ ኣዝዩ ዘሕዝን እዩ ማለት እዩ። ካብ መጀመርያ ናይ ስንታዮ ብሓንሳብ ንሪኦ ስለ ዝነበርና ኣዝዩ ዘሕዝን እዩ። ምኽንያቱ እሱ ባዕሉ ወለዱ ክፈልጦም ኣይክእልን እዩ። ናይ ኣእምሮ ጸገም ኣለዎ። ከም ዝረኣናዮ ወለዱ እዚኦም እዚኦም እዮም ወይ ከዓ ካብዚ ቦታ እየ ጠፊአ ክብል ኣይክእልን እዩ። ኣብቲ መጀመርያ ዝነበረት ኣደ እውን፣ ንመዘኻኸሪ ኾን ኣብቲ መጀመርያ ዝነበረት ኣደ እውን እንድሕር ርኢኹማ፣ ናይ ኣእምሮ ጸገም ስለ ዘለዎ ጥራይ ከም ወዳ ክትቅበሎ ኣይከኣለትን። ስለዚ በዚ ብዙሕ ሰብ ሓዚኑ፣ ናይዚ ሰብ ብዙሕ ሰብ እዩ ዝከታተሎ ነይሩ ማለት እዩ። ስለዚ ናይ ስንታዮ ወይ ከዓ ናይ ኤፍሬም ነገር ኣዝዩ ኣዝዩ ዘሕዝን እዩ። ወለዱ ንኽረክብ ኣምላኽ ይሓግዞ ማለት እዩ። ስለዚ ጋይስ ንሎማዓንቲ ዝበልናዮ መደብ ዝመስል ነይሩ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።